ካብ ስቱድዮ ዜና ኤሪ ቲቪ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ንሎሚ ዓርቢ 27 መስከረም ዝተዳለዉ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዲ። ፈለማ ኣርእስተ ዜና። በዓል መስቀል ሎሚ ኣብ መላእ ሃገር ብልዑል ማዕርግ ተኸቢሩ። ልኡኽ ኤርትራ ኣብ ኣኼባታት ኣብ ትሑት ደረጃ ምዕባለ ዝርከባ ሃገራትን ምውጋድ ኒውክሌራዊ ኣጽዋርን ተሳቲፉ። ኣብ ከተማ ከረን ኣብ ምግራብ ተጠርዩ ዘሎ ተመክሮ ብሰፊሑ ክሰዓብ ተሓቲቱ። ኣብ ዜናታት ወጻኢ፣ ኣሜሪካን ብሪጣንያን ዝርከበን ብርክት ዝበላ ሃገራት ዜጋታተን ካብ ሊባኖስ ክወጹ ኣዚዘን። ኣብ ኣርጀንቲና ኣብ ቀዳማይ ፍርቂ 2024 መጠን ድኽነት ናብ ኣስታት 53 ሚእታዊት ዓሪጉ። ኣብ ኣሜሪካ ተኸሲቱ ዘሎ ሄለን ዝተሰምየ ህቡብላዊ ማዕበል ሰብኣውን ንዋታውን ክሳራታት ኣውሪዱ። ዝርዝር ዜና። በዓል መስቀል ሎሚ ኣብ መላእ ሃገር ብልዑል ማዕርግ ተኸቢሩ። ነቲ ብኤሪ ቲቪን ድምጺ ሓፋሽ ኤርትራን ልዕሊ 3 ሰዓታት ብቐጥታ ዝተፈነወ ስነ ስርዓት ዝተኸታተለ ጋዜጠኛ ዮናታን የዕብዮን ዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። በዓል መስቀል ሎሚ 17 መስከረም 2017 ግእዝ፣ ማለት 27 መስከረም 2024 ዓመተ ምህረት ኣብ መላእ ሃገር ብኽብ ዝበለ ማዕርግ ተኸቢሩ። ካብ ሰዓት 7 ንግሆ ኣብ ኣስመራ ሜዳ ባሕቲ መስከረም ኣብ ዝተኻየደ ላዕለዎት ሰበ ስልጣን መንግስትን ግንባርን፣ ብፁዓን ኣቦታት፣ ሊቃነ ጳጳሳትን ጳጳሳትን፣ ኣብ ኤርትራ ዝመደበሮም ዲፕሎማሰኛታት፣ ከምኡውን መራሕቲ ሃይማኖትን ብኣሽሓት ዝቑጸሩ ምእመናንን ዝተረኽቡሉ ስነ ስርዓት፣ ብፁዕ ኣቡነ ጴጥሮስ ዓቃቢ መንበር ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ መኽፈቲ ጸሎት ምስ ሃቡ፣ ውዳሴ ማርያም ተዓዲሉን ብሰብ ተራ ለባስያን ስርዓት ቅዳሴ በጺሖም። ብመሪሕነት ደብረ ግእዛን መድኃኔ ዓለም ገዛ ባንዳ ምልጣን ምስ ተመርሐ፣ ዝተመደቡ መዘምራንን ሊቃውንትን ሰብ ተራ ኣድባራት ምልጣንን ሽብሸባን ድሕሪ ምክያድ፣ ተምሃሮ ትምህርቲ ሰንበት ነቲ በዓል ዘንጸባርቕ መንፈሳዊ ምርኢት ኣቕሪቦም። ሓላፊ ስብከት ወንጌል መምህር ስምዖን በየነ ኣብ ዝሃብዎ ንታሪኻዊ ኣመጻጽኣን ትርጉምን በዓል መስቀል ዝምልከት ኣስተምህሮ፣ ሃይማኖታውን ሃገራውን በዓላትና ብትብዓትን ሓጎስን ከነኽብር፣ ክብርቲ ህይወቶም ንዝወፈዩ ሰማእታት ክብርን ምስጋናን ይብጽሓዮም ድሕሪ ምባል፣ ብሓድነትን ጥምረትን ንሃገርና ብዝግባእ ከነገልግልን ሰናይ ክንሓስብን፣ ከምኡውን ወለዲ ንደቆም ብመንፈሳውን ሃገራውን ክብርታት ክኹስኩሱ ብምዝኽኻር ሰናይ ዘመን ተመንዮም። ኣብ መወዳእታ ምህለላ ድሕሪ ምብጻሕ፣ ብፁዕ ኣቡነ ጴጥሮስ ንዳሜራ ብኣርባዕተ መኣዝን ባሪኾም ሽግ ብምብራህ፣ ምስ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ብምዃን ንዳሜራ ወሊዖም። ብቡራኬን ጸሎትን ድማ ናይቲ በዓል ፍጻሜ ኮይኑ። ተሳተፍቲ ኣብ ዝሃብዎ ቃል፣ ንመላእ ህዝቢ ኤርትራ ውሽጥን ወጻእን፣ ከምኡውን ንጀጋኑ ሓይልታት ምክልኻል ሰናይ ምንዮቶም ገሊጾም። ህዝቢ ኤርትራ ብሓፈሻ ዝተፈላለየ ሃይማኖት ኩሉ ኣብ ሓደ ብሓድነት ተጠሚሩ እዩ ውዒሉ ዘሎ ኣብዚ ኣኼባ እዚ። ስለዚ ንሕና መስቀል ማለት ሓድነትና እዩ። መስቀል ማለት መድሓኒና እዩ። ሃገርና ከዓኒ ብሓባር ኩሉ ተኣኻኺቡ ነዚ በዓል እዚ ኣኽቢርዎ ኣሎ። መዓልቲ ናይ ሓድነትና እዩ። ንኹሉ ጠማሪ ናህና እዩ ማለት እዩ። ኩሉ ሰብ ናይ ንጽህና ምኽንያት ዝኾነ ጻዕዳ ክዳን ለቢሱ ብሓድነት ነቶም ንስለ ሃገር ክብሉ በጃ ህይወቶም ኣሕሊፎም ሃገር ዘረከቡና፣ ነቲ ንሶም ዝደልይዎ ዕላማ ዝተወቕዓሉ ዕለት ስለ ዝኾነ፣ በዓል መስቀል ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ሓድነት ኣርማ እዩ፣ ብደረጃ ሃገር ኣብ ኤርትራ ዝበዓል ዘሎ ማለት እዩ። ኣብ መበል 79 ኣኼባ ሓፈሻዊ ባይቶ ሕቡራት ሃገራት ዝሳተፍ ዘሎ ልኡኽ ኤርትራ ጎኒ ጎኑ ብዝተቓንዐ ኣኼባታት ኣብ ትሑት ደረጃ ምዕባለ ዝርከባ ሃገራትን ምውጋድ ኒኩሌራዊ ኣጽዋርን ተሳቲፉን መርገጺ ኤርትራ ዘነጽር መደረታት ኣስሚዑን። ብዛዕባ እዚ ዝተዋህደ ትሕዝቶ ኣሎ፣ ኣርሴማ ኣስመሮም ከተቕርቦ እያ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐ ልኡኽ ኤርትራ፣ ጎኒ ጎኒ መበል 79 ኣኼባ ሓፈሻዊ ባይቶ ሕቡራት ሃገራት፣ ብ26 መስከረም ኣብ ኒውዮርክ ኣብ ዝተቓንዐ ኣኼባ ሚኒስተራት ኣብ ትሑት ደረጃ ምዕባለ ዝርከባ ሃገራት፣ ከምኡውን ንምውጋድ ኑክሌራዊ ኣጽዋር ኣብ ዝምልከት ኣኼባ ተሳቲፎም። ሚኒስተር ዑስማን ኣብ ኣኼባ ሚኒስተራት ኣብ ትሑት ደረጃ ምዕባለ ዝርከባ ሃገራት ኣብ ዘስምዖ መደረ፣ ዘለናዮ እዋን ቅልጡፍ ዓለማዊ ምልውዋጣት፣ ጂኦፖለቲካዊ ምስሕሓባት፣ ውግእን ግጭታትን፣ ከምኡውን ክሊማዊ ነውጺ፣ ክብረ ወሰን ዝሓዘ ዓለማዊ ዋዕን ምንቁልቋል ህይወታዊ ብዙሕነትን ዝረኣየሉ ምዃኑ ብምጥቃስ፣ ኣብ ፍሉይ ኩነታት ዝርከባ ሃገራት፣ ብቐንዱ ድማ ኣብ ትሑት ደረጃ ምዕባለ ዝርከባ ሃገራት፣ ብሳዕቤናት ናይዚ ክስተት ዝያዳ ዝሳቐያ ዘለዋ ከም ዝኾና፣ ዝተኣትወ ኣህጉራዊ መብጽዓታት እንተዘይተተግቢሩ ኸኣ፣ ኣጀንዳ 2030 ንዘላቒ ልምዓት ክሰምር ዘሎ ተኽእሎ ጸቢብ ከም ዝኾነ ኣብሪሆም። ዝሓለፈ ዓመት ኣብ ኣዶሓ ቀጠር ዝተኣትወ ጽኑዕ መብጽዓን ካልእ ኣህጉራዊ መብጽዓታትን፣ ኣብ ትግባሮ ሓያሎ መዋቕራውን ምስ ሰላምን ጸጥታን ዝተሓሓዝ ብድሆታትን ኣጋጢምዎ ከም ዘሎ ዝጠቐሰ ሚኒስተር ዑስማን፣ ነዚ ንምግጣም ኣብ ትሑት ደረጃ ምዕባለ ዝርከባ ሃገራት ንቐዳምነታተንን ዘለወን ጸገማትን ኣብ ግምት ዘእተወ ደገፍ ዝረኽባሉ ባይታ ንምጥጣሕ፣ ኣጠቓላሊ ኣህጉራዊ ሽርክነት ክድንፍዕ ከም ዘድሊ ኣገንዚቦም። ብምኽንያት ኣህጉራዊ መዓልቲ ምሉእ ምውጋድ ኑክሌራዊ ኣጽዋር ኣብ ዝተጋብአ ኣኼባ ድማ ሚኒስተር ዑስማን፣ ቅድሚ 79 ዓመታት ውድብ ሕቡራት ሃገራት ክምስረት እንከሎ፣ እቲ ቀንዲ ዕላማ መጻኢ ወለዶታት ካብ ሓለንጊ ውግእ ምድሓን እኳ እንተነበረ፣ ኣብዚ እዋን እዚ ዝረአ ዘሎ ርሱን ጂኦፖለቲካዊ ምስሕሓባትን ናይ ውክልና ውግእን ንኣህጉራዊ ሰላምን ጸጥታን ኣብ ሓደጋ የውድቖ ከም ዘሎ ብምግላጽ፣ ዓለምና ካብ ህልው ገባቲ ዓለማዊ ስርዓት ነጻ እንተዘይኮይና፣ ሓደገኛ ሳዕቤናት ኑክሌራዊ ኣጽዋር የንጸላልዋ ስለ ዘሎ፣ ንሓባራዊት ቤትናን ሓባራዊ መጻኢናን ካብ ዳግማይ ዕንወትን ሳዕቤናቱን ንምድሓን ብዕቱብ ምስራሕ ከም ዘድሊ ኣነጺሩ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐ ልኡኽ ኤርትራ ብዘይካዚ፣ ምስ ወከልቲ ዝተፈላለያ ሃገራትን ካልኦትን ክልተኣዊ ርክባት ከም ዘካየደ እቲ ዝበጽሓና ሓበሬታ ኣፍሊጡ። ናብ ካልእ ዜና ምስ ንሰግር፣ ኣብ ከተማ ከረን ብትካልን ብውልቅን ዝካየድ ዘሎ ናይ ምግራብ ንጥፈታት ክትባባዕን ብሰፊሑ ክሰዓብን ዘለዎ ምዃኑ ተገሊጹ። ልዕሊ 650 ኣግራብ ብምትካል ጽቡቕ ገስጋስ ዘመዝገበ ትካል ጽርበት ሓጺንን ዕንጸይትን ዳዕሪት፣ ከምኡውን ብውልቂ ብርክት ዝበሉ ኣግራብ ተኺሉ ኣብ ጽቡቕ ደረጃ ዘብጽሐ ኣቶ ኪዳናይ መድሃኔ፣ ወሲዶሞ ዘለዉ ተበግሶ ነቲ ብደረጃ ሃገር ብዕቱብ ዝስርሓሉ ዘሎ ናይ ምግራብ መደባት ዝዝርዕን ባህሊ ናይ ምግራብ ዘስርጽን ብምዃኑ ክድፋኣሉ ከም ዝግባእ ኣብሪሆም። ሓላፊ ትካል ጽርበት ሓጺንን ዕንጸይትን ዳዕሪት ሌተናል ኮሎኔል ግርማይ ኣፈወርቂ፣ ምትካል ኣግራብ ከም ኣካል ንጥፈታት ናይ ትካል ብመደብ ከም ዝስርሓሉ ብምጥቃስ፣ ቅድሚ 10 ዓመት ዝተተኽለ ኣግራብ ኣብ ጽቡቕ ደረጃ ከም ዝርከብ ሓቢሩ። ኣባላት ትካል ብግደኦም ምክንኻንን ምትካልን ኣግራብ ዕግበት ከም ዝፈጥረሎም ብምግላጽ፣ ከባቢኦም ሓምላይ ንምቕያር ንዝወጸ መደብ ብትግሃት ክሰርሕሉ ምዃኖም ኣነጺሮም። ኣቶ ኪዳናይ መድሃኔ ብወገኑ፣ ረብሓታት ኣግራብ ብምጥቃስ፣ ምምሕዳራት ከባቢ ብዕቱብ ከተግብርኦ ኣዘኻኺሩ። ግዝያዊ ሓላፊ ሕርሻ ኣብ ንኡስ ዞባ ከረን ኣቶ የዚድ ዓብደል ኣብ ዝሃቦ መብርሂ፣ ብግዱሳት ትካላትን ውልቀ ሰባትን ዝውሰድ ዘሎ ተበግሶ ንኻልኦት ኣርኣያ ዝኸውን ተግባር ምዃኑ ብምሕባር፣ ኣብዚ ንጥፈታት እዚ ተዋፊሮም ንዘለዉ ኣካላት ሞጊሱ። ጨንፈር ሃገራዊ ማሕበር ኣእምራውን ምዕባለኣውን ስንኩላን ዞባ ደቡብ ምስ ጨንፈር ሚኒስትሪ ጥዕና ተዋሂዱ ኣብ ኣተኣላልያን ክንክንን ስንኩላን ዘተኮረ ስልጠና ወዲቡ። ኣብዚ ካብ 22 ክሳብ 26 መስከረም 34 ኣለይትን ወለድን ዝተሳትፎ ስልጠና፣ ኣብቲ ስንክልና ዘሎ ኣፍልጦ ክብ ንምባል ወለድን ደቆም ክገብርዎ ዘለዎም ግቡእ ክትትልን ናብዮትን ብሰፊሕ ተገሊጹ። ኣቦ ወንበር እቲ ጨንፈር ኣቶ ደሳለ ሓጎስ፣ እቲ ስልጠና ብቐንዱ ኣብ ምክልኻል ተመሓላለፍቲ ሕማማት፣ ኣመጋግባ፣ ምንቅስቓስ፣ ቁመና፣ ኣለባብሳ፣ ጽሬት ሰብነት፣ ከምኡ እውን ኣብ ምርግጋጽ ድሕነት ክግበር ዘለዎ ደገፍ ዘብርህ ምዃኑ ኣብሪሁ። ሓላፊ ኣገልግሎት ጥዕና ንኡስ ዞባ ዓዲ ቀይሕ ኣቶ ወልደኣብ ገብረ እግዚኣብሔር ብወገኑ፣ ኣብ ማሕበር ምጥርናፍ ብዙሕ ረብሓታት ስለ ዘለዎ፣ ወለድን ኣለይትን ኣብዚ መዳይ እዚ ብዕቱብ ክሰርሑ፣ ገና ካብ ገዛ ዘይወጹ ስንኩላን ድማ ግቡእ ናብዮትን ምሕብሓብን ንኽረኽቡ ኣብ ማሕበር ክጥርነፉ ተላብዩ። ኣብ መወዳእታ፣ ኣመሓዳሪ እቲ ንኡስ ዞባ ኣቶ ሃብታይ ተስፋዝጊ፣ ኣፍልጦ ሕብረተሰብ ኣብቲ ስንክልናን ኣተኣላልያ ስንኩላንን ንምዕባይ፣ ማሕበር ምስ መሓውራት ምምሕዳር እናተሓባበረ ክደፍኣሉ ኣዘኻኺሩ። ኣብ ንኡስ ዞባ ዓዲ ቀይሕ 44 ኣእምሮኣውን ምዕባለኣውን ስንኩላን ክህልዉ እንከለዉ፣ እቶም 17 ግቡእ ኣካዳሚያዊ ትምህርቶም ዝከታተሉ ምዃኖም ወኪል ኤሪና ሓቢራ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዋጋ 146,000 ዶላር ኣሜሪካ ዓይነታዊ ሓገዝ ረኺቡ። ካብዚ እቲ ዋጋ 120,000 ዶላር ብነባሪ ቶሮንቶ ካናዳ ዝኾነ ብሓደጋ ዝሰንከለ ኣቶ ኣማኑኤል ዑቕባይ፣ እቲ ዝተረፈ ዋጋ 26,000 ዶላር ድማ ብሓደ ስሙ ክጥቀስ ዘይደለየ ነባሪ ቶሮንቶ ዝተበርከተ እዩ። ሓላፊ ክፍሊ ውዳበን ሓበሬታን ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣቶ መሓመድ ኑር እድሪስ ንኤሪና ኣብ ዝሃቦ ሓበሬታ፣ እቲ ሓገዝ ዓረብያታት ማለት ዊልቸራት፣ መንቀሳቐሲ ኣካላት፣ ከምኡ እውን ናውቲ ጽሬትን ንዓይኒ ምድሪ ዘገልግል ዝተፈላለዩ ንብረትን ከም ዘጠቓልል ጠቒሱ፣ ኣብ ውሽጥን ወጻእን ዝነብሩ ዜጋታት ንዝገብርዎ ዘለዉ ኣበርክቶ ምስጋና ኣቕሪቡ። ነቲ ሓገዝ ዘረከበት ስድራ ቤት ኣቶ ዑቕባይ ዘርእማርያም ብወገና፣ ውላዳ ኣብ ከምዚ ዝበለ ቅዱስ ተግባር ምስታፉ ሓበን ከም ተሰምዓ ገሊጻ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣሜሪካን ብሪጣንያን ዝርከበን ብርክት ዝበላ ሃገራት ዜጋታተን ካብ ሊባኖስ ክወጹ ኣዚዘን። እተን ሃገራት ነቲ ስጉምቲ ዝወስዳ ዘለዋ ቀዳማይ ሚኒስተር እስራኤል ቤንያሚን ኔታንያሁ ሃገሩ ኣብ ሊባኖስ ዝጀመረቶ ደብዳብ ብዝሰፍሐ መልክዑ ክትቅጽሎ ዘኽእል ትእዛዝ ድሕሪ ምሃቡ እዩ። ምቁራጽ ተኹሲ ክግበር ንዝቐረበ እማመ ዝነጸገ ቀዳማይ ሚኒስተር ኔታንያሁ፣ እቲ ደብዳብ ካብ ደቡባዊ ክፋል ናብ ካልእ ከባቢታት ሊባኖስ ክሰፍሕ ምዃኑ ኣረዲኡ። ካብ ፈለማ ናይዚ ሰሙን እዚ ኣብ ደቡባዊ ሸነኽ ሊባኖስ ብዝካየድ ዘሎ ደብዳብ ዛጊት ኣስታት 700 ሰባት ከም እተቐትሉ፣ ልዕሊ 2500 ከም ዝቖሰሉን ኣማኢት ኣሽሓት ከም እተመዛበሉን ጸብጻባት የረድኡ። እዚ ከምዚ ኢሉ እንከሎ፣ ምምሕዳር ፕረዚደንት ጆ ባይደን እስራኤል ኣስታት 9 ቢልዮን ዶላር ተወሳኺ ወታደራዊ ደገፋት ከም ዝገብር ብ26 መስከረም ኣፍሊጡ ኣሎ። እዚ ሓድሽ ደገፍ ብቐንዱ ነቲ ኣብ ሊባኖስ ዝካየድ ዘሎ ደብዳብ ዘገልግል ምዃኑ ሚኒስትሪ ምክልኻል እስራኤል ሓቢሩ። ዝዓበየ ክፋል ናይቲ ወታደራዊ ሓገዝ ዝተራቐቐ ስርዓተ ሚሳይል ኣብ ምሽማት ከም ዝውዕል እቲ ሚኒስትሪ ኣነጺሩ ኣሎ። ኣሜሪካ ካብ መወዳእታ 2023 ንደሓር ጥራይ ንእስራኤል ልዕሊ 25 ቢልዮን ዶላር ዝዋግኡ ወታደራዊ ደገፍ ከም ዝገበረት ጸብጻባት የረድኡ። ኣብ ኣርጀንቲና ኣብ ቀዳማይ ፍርቂ 2024 መጠን ድኽነት ናብ ኣስታት 53 ሚእታዊት ከም ዝዓረገ ጸብጻባት ሓቢሮም። መሰረት እቶም ጸብጻባት ኣብታ ሃገር ኣብዚ እዋን እዚ ኣስታት 16 ሚልዮን ማለት ብገምጋም ሓደ ካብ ሓሙሽተ ሰባት ኣብ መስመር ድኽነት ከም ዝነብር ተፈሊጡ ኣሎ። ኣብታ ሃገር ኣብ ካልኣይ ፍርቂ ናይ 2023 ኣስታት 42 ሚእታዊት ዝነበረ መጠን ድኽነት ብናህሪ ይውስኽ ከም ዘሎ እዩ ዝግለጽ። ኣብ ኣርጀንቲና መጠን ቁጠባዊ ዝቕባበ ኣብ ቀዳማይ ፍርቂ ናይዚ ዓመት እዚ ናብ ኣስታት 300 ከም ዝዓረገ፣ እዚ ድማ ኣብ ዝሓለፈ 40 ዓመታት ዝለዓለ ምዃኑ ጸብጻባት የረድኡ። ነቲ ክስተት ንምግታእ ክውሰድ ዝጸንሐ ስጉምታት ዛጊት ዝጥቀስ ውጽኢት ከም ዘይተረኽቦ እዩ ዝግለጽ። ኣብ ሕቡራት መንግስታት ኣሜሪካ ተኸሲቱ ዘሎ ሄለን ዝተሰምየ ህቦብላዊ ማዕበል ሰብኣውን ንዋታውን ክሳራታት ኣውሪዱ። በቲ ዕልቕልቕን ምህማም መሬትን ዘኸተለ ሓደጋ ዛጊት ሽዱሽተ ሰባት ክሞቱ እንከለዉ፣ ኣብ ትሕተ ቅርጺ ከቢድ ዕንወት ከም ዝወረደ ሰብ መዚ ኣሜሪካ ሓቢሮም። ኣብ መስመራት ሓይሊ ኤሌክትሪክ ብዝሰዓበ ዕንወት ልዕሊ 1 ሚልዮን ኣባይትን ትካላትን ብዘይ ኤሌክትሪሲቲ ከም ዝተረፉ እቶም ሰብ መዚ ብተወሳኺ ኣረዲኦም። ብሰንኪ እቲ ሓደጋታት ክፍለ ሃገር ፍሎሪዳ ሕልፊ ካልእ ከባቢታት ከም ዝተሃስየት ዝጠቐሱ ጸብጻባት፣ ኣብታ ክፍለ ሃገር ሓያሎ በረራታት ከም እተሰረዘን ኣገልግሎት ትምህርቲ ንግዚኡ ከም እተቋረጸን ሓቢሮም። ክፍላተ ሃገር ፍሎሪዳ፣ ጆርጅያ፣ ኣላባማ፣ ሰሜን ካሮላይናን ቪርጂንያን ህጹጽ ናይ እዋን ሓደጋ ድንጋጌ ኣዊጀን ኣለዋ። እቲ ህቦብላዊ ማዕበል ገና ብዝሰፍሐ መልክዑ ይቕጽል ስለ ዘሎ፣ ክሳራታቱ ክዛይድ ከም ዝኽእል ክኢላታት ሜትሮሎጂ ኣጠንቂቖም። ኣብ ሕቡራት መንግስታት ኣሜሪካ ኣብ ዝኽሰት ተደጋጋሚ ሓደጋታት ህቦብላዊ ማዕበል ሰብኣውን ንዋታውን ኣከባብያውን ክሳራታት ከም ዘውርድ ይጥቀስ። ፕረዚደንት ሩስያ ቭላድሚር ፑቲን ሃገሩ ኣብ ተጠቃምነት ኑክሌሳዊ ኣጽዋር ንዝጸንሐ ሰረተ እምነት ክትቅይር ዘኽእል ትእዛዝ ኣመሓላሊፉ። መሰረት ትእዛዝ ፕረዚደንት ፑቲን፣ ዝኾነት ኑክሌሳዊት ሃገር ኣብ ልዕሊ ሩስያ መጥቃዕቲ ምስ እተካየድ ተመጣጣኒ ምላሽ ክወሃባ እዩ። ኑክሌሳዊ ኣጽዋር ዘይትውንን ከላ ብደገፍ ካልኦት ሃገራት ንሩስያ ምስ ተጥቅዕ እውን ግዳይ ኑክሌሳዊ መልሰ ግብሪ ከም እትኸውን ፕረዚደንት ፑቲን ኣነጺሩ። ኣብ ልዕሊ ሩስያ ጥራይ ዘይኮነ፣ ኣብ ልዕሊ መሻርኽታን ጎረቤታን ዝኾነት ቤላሩስን ክካየድ ንዝኽእል መጥቃዕቲ እውን መልሰ ግብሪ ከም ዝወሃቦ ኣፍሊጡ ኣሎ። ተኹሳኺ ምንቅስቓስ ኪዳን ሰሜን ኣትላንቲክ ኔቶ፣ ሃገሩ ኣብ ተጠቃምነት ኑክሌሳዊ ኣጽዋር ዝጸንሓ ፖሊሲ ክትቅይር ይደፋፍኣ ከም ዘሎ ፕረዚደንት ፑቲን ኣቐዲሙ ምሕባሩ ዝዝከር እዩ። ብዘይካዚ፣ ፕረዚደንት ፑቲን ቁጽሪ ሰራዊት ሃገሩ ብ180,000 ብምውሳኽ፣ ክሳብ መወዳእታ ናይዚ ዓመት እዚ ናብ ኣስታት 2.4 ሚልዮን ክበጽሕ ኣብ ዝሓለፈ ቀረባ ግዜ ትእዛዝ ከም ዘመሓላለፈ ጸብጻባት የረድኡ። ዩክሬን ዳርጋ ኩሉ እቲ ምስ ሩስያ ኣብ እተካይዶ ዘላ ኲናት እትጥቀመሉ ወታደራዊ ንዋት ካብ ሃገራት ምዕራብ ከም እትረኽቦ ተኣሚና። መሰረት ሓበሬታ ሚኒስትሪ ምክልኻል ዩክሬን፣ ልዕሊ 80 ሚእታዊት ካብቲ እትጥቀመሉ ዘላ ወታደራዊ ንዋት ግዳማዊ ደገፍ፣ ብቐንዱ ከኣ ናይ ኣሜሪካ ምዃኑ ተፈሊጡ ኣሎ። እቲ ሓገዝ ኣብ 2025 ክዛይድ ጻውዒት ዘቕረበ እቲ ሚኒስትሪ፣ ኣብ ማእከል ሩስያ መጥቃዕቲ ንምፍጻም ዘኽእል ናይ ነዊሕ ርሕቐት ሚሳይላት ክለኣኽ ኣተሓሳሲቡ ኣሎ። እዚ ከምዚ ኢሉ እንከሎ፣ ፕረዚደንት ኣሜሪካ ጆ ባይደን ሃገሩ ኣስታት 8 ቢልዮን ዶላር ዝግመት ተወሳኺ ወታደራዊ ደገፍ ንዩክሬን ከም እትህብ ብ26 መስከረም ገሊጹ። እዚ ሓድሽ ደገፍ ነዊሕ ርሕቀት ዝውንጨፍ ሚሳይላት ከጠቓልል ከም ዝኽእል ፕረዚደንት ባይደን ኣሚቱ ኣሎ። መንግስቲ ቦሊቭያ ኣብ ሰፊሕ ክፋል ሃገሩ ብሰንኪ ተኸሲቱ ዘሎ ሓደጋታት ባርዕ መሮር ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ ባርዕ ኣብ 39 ከባቢታት ተኸሲቱ ከም ዘሎ ዝጠቐሰ እቲ መንግስቲ፣ ብሰንኩ ልዕሊ 3 ሚልዮን ሄክታር ጫካ ከም ተሃመኸ ኣረዲኡ። እቲ ኣዋጅ ነቲ ባርዕ ንምቁጽጻር ዝሕግዝ ኣህጉራዊ ደገፍ ንምርካብ ዘኽእል ምዃኑ መንግስቲ ቦሊቭያ ሓቢሩ ኣሎ። ነቲ ባርዕ ኣብ ትሕቲ ቁጽጽር ንምውዓል ኣሃዱታት መጥፋእቲ ሓዊ፣ ፖሊስን ሰራዊትን ዝተሳትፎ ሰፊሕ ስርሒት ይካየድ ከም ዘሎ፣ እንተኾነ ግና ዛጊት ንኡስ ክፋሉ ጥራይ ከም እተገትአ ተገሊጹ። ኣብቲ ከባቢ ተኸሲቱ ዘሎ ክቱር ዋዕን ደርቅን ነቲ ባርዕ ንምቁጽጻር ንዝካየድ ዘሎ ስርሒት ይዓናቕፎ ከም ዘሎ እዩ ዝሕበር ዘሎ። እቲ ባርዕ ኣብ ዝሓለፈ ልዕሊ 10 ዓመት ኣብ ቦሊቭያ ካብ ዝተኸስተ ተመሳሳሊ ሓደጋታት ዝበርትዐ ምዃኑ እዮም ጸብጻባት ዘረድኡ። ኣብታ ሃገር ኣብ 2010 ዘጋጠመ ተመሳሳሊ ሓደጋ ኣስታት 3 ሚልዮን ሄክታር ጫካ ከም ተሃሞኸ እቶም ጸብጻባት ይሕብሩ። ዜናታት ንምዝዛም ኣርእስታት ዜና ክደግመልኩም። በዓል መስቀል ሎሚ ኣብ መላእ ሃገር ብልዑል ማዕርግ ተኸቢሩ። ልኡኽ ኤርትራ ኣብ ኣኼባታት ኣብ ትሑት ደረጃ ምዕባለ ዝርከባ ሃገራትን ምውጋድ ኒውክሌራዊ ኣጽዋርን ተሳቲፉ። ኣብ ከተማ ከረን ኣብ ምግራብ ተጠርዩ ዘሎ ተመክሮ ብሰፊሑ ክሰዓብ ተሓቲቱ። ኣሜሪካን ብሪጣንያን ዝርከበን ብርክት ዝበላ ሃገራት ዜጋታተን ካብ ሊባኖስ ክወጹ ኣዚዘን። ኣብ ኣርጀንቲና ኣብ ቀዳማይ ፍርቂ 2024 መጠን ድኽነት ናብ ኣስታት 53 ሚእታዊት ዓሪጉ። ኣብ ኣሜሪካ ተኸሲቱ ዘሎ ሄለን ዝተሰምየ ህቡብላዊ ማዕበል ሰብኣውን ንዋታውን ክሳራታት ኣውሪዱ። እምበኣርከስ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ዝተረፉ መደባትና ንሓድገኩም ብወገንና። ብሩኽ ምሸት።